ዕዙዝ ሰላምታና ይብጻሕኩም። መደባትና ምክትታል ዘለኹም ክቡራት ተኸታተልቲ መደብና ከመይ ቀኒኹም? ብወገንና ሎሚ እውን ንዓኹም ይበቁ እዮም ዝበልናዮም ትሕዝቶታት ኣወሃሂድና እንሆ ኣብ ሰዓትና ኣቕሪብና። ኣብ ዝሓለፈ መደባትና ኣብ እዋን ምዝላቕ ብቐንዱ ኸኣ ምስ ኲናት ዒላ በርዕድ ብዝተኣሳሰር ሰለስተ መደባት ኣቕሪብና ሒዝናልኩም ቀሪብና ኣለና። ንምሉእ ትሕዝትኡ ሓቢርና ንከታተል። ድሌትና ናይ ውልቆም መጥቃዕቲ ናባኻ፣ ሕጂ እውን ኣለዉ ዘተኣናግሩኻ፣ ብትብዓት ብንቕሓት ተጸበዮም ኢኻ። ኣየ ጎበዝ በለስ ዓድኻ፣ በጣጥሶ ነዚ መሓለኻ። ኣሃዱ ሜካናይዝድ ህዝባዊ ግንባር ኣብ ዓደም ዘማትን ማይ ኣጣልን ዝማዕበላ ታንክታት ክማርኽ ምብቅዑን ካብ ድፋዓት ሰሜን ብስቑል ንከተማ ኣስመራ ክድብድብ ምኽኣሉን ኣብ ህዝብን ተጋደልትን ዓቢ ፍናን ዝፈጥር ነጥበ መቐይሮ እዩ ነይሩ። እዚ እዋን እዚ ህዝቢ ኣብ ጎኒ ተጋደልቲ ደቁ ኮይኑ ኩለንትናዊ ተሳትፎ የካይድ ስለ ዝነበረ፣ ሃንቀውታ ነጻነት ኣብ ዝለዓለ ጥርዚ በጺሑ ከም ዝነበረ ዝነግር መድረኽ ነበረ። ሽዑ ዝተሰረተ ውህደትን ውዳበን ኣዝዩ ሓያል ስለ ዝነበረ ኸኣ፣ ኣብ ተጋደልቲ ክርሳዕ ዘይከኣል ተዘክሮ ገዲፉ እዩ። ነዚ ኣብ ግምት ኣእቲኻ፣ ኣብ ከምዚ ኩነታት ምዝላቕ ከተካይድ ከቢድ እኳ እንተነበረ፣ ምእንቲ ድሕነትን ሰውራን ሃገርን ክስገር ዘይነበሮ ስጉምቲ ስለ ዝነበረ ግን ኣብ ግዜኡ ተፈጺሙ። እቶም ካብ ዓዲ ያዕቆብን ካርነሽምን እናተዋግኡ ዘዝልቑ ዝነበሩ ተጋደልቲ፣ ድሕሪ ክልተ መዓልቲ ኣብ ዒላ በርዕድ ብዝፈጸምዎ ዓቢ ዓወት፣ ንኣገዳስነት ምዝላቕ ዝምልሽን ንሕቖ ጸላኢ ዝሰብርን ፍጻሜ ስለ ዝኾኖም፣ ሓጎሶም ደረት ኣይነበሮን። ንዓና ካብቲ መጀመርታ ሒዙ እቲ ህዝቢ ምሳና ኣብ ኳዜን ኣዝዩ ተሓባቢርና። ካብ ምግብናና ሒዝካ፣ ካብ ድፋዕ ምስራሕ ኢልካ፣ ታንክ ድፋዕ ክሰርሕ ትኽእል ዶዘር እንተደይ ኮይና ሰብ ኣይሰርሖን እዩ። ህዝቢ እዩ ግን ሰሪሕዎ። እቲ ኩሉ ንዛረብ ኣለና፣ ቁሩብ ሰራዊት ሓዊስካ ብህዝቢ እዩ ዝካየድ። ለይቲ ለይቲ እቲ ህዝባዊ ሰራዊት ኣብ በዓል ትሪንዳድ ሰማይነሽ ዝነበረትሉ ኩሉ ወዲባ እያ ተመና። ሙሉእ ለይቲ ኸዓ ክንሰርሕ ንሓድር ኣብ ኩሉ ድፋዓትና ኣብ ኩሉ እዩ። ስለዚ እቲ ህዝቢ ኣጆኹም እዩ ዝብል ነይሩ። ዝኣክል መነባብሮና እውን ናይ ምግብና እሱ እዩ ትሕግዘና ነይሩ። ኣብኡ ብጣዕሚ ንሕና ብህዝቢ ጽቡቕ ምትሕጋዝ ገይርልና። ኣብ ምውጻእ ንባዕሉ ኣብ ከረን ከለና ጸላኢ ብኔው መጻኩም ኣሎ፣ ተጠንቀቑ፣ ኣውጽኡን ቀልጢፍኩም ኪዱ ኢሉ ዝዛረበና ህዝቢ ይሕብረና ነይሩ። ክሳብ ገዝገዛ ንበጽሕ ህዝቢ ዝኾነ ሓበሬታ እንድሕር ሪእኳ ብድሕሪት ተመሊሱ ይሕብረካ። እዚ ብጣዕሚ ብናይ ህዝቢ ኣብኡ ተሳታፍነቱ ካባና ንላዕሊ ሞራል ነይርዎ ክትብል ትኽእል እያ። ካብኡ ተታሒዝና በስታ ሓንቲ ታንኪ ጌርና ንኸረን ኣዝሊቕና ከድና ማለት እዩ። ሽዑ እቲ ጉዕዞ ነፈርቲ ብርእስኻ እንዳጎያኻ፣ ነታ ታንኪ እንዳርበትልና እያ ትኸይድ ነራ ነፋሪት። 25 ሕዳር 1978፣ ሳልስቲ ድሕሪ ምዝላቕ ካብ ከባቢ ኣስመራ ምዃኑ እዩ፣ ህዝባዊ ሰራዊት ኣብ ዒላ በርዕድ ብዝፈጸሞ መስተንክራዊ ጅግንነት ተደቢሱ እዩ። ኣሃዱታት ሜካናይዝድ ህዝባዊ ግንባር ኣብቲ ውግእ ቀጥታዊ ተሳትፎ እኳ እንተዘይነበሮም፣ ዝተማረኻ ታንክታትን ድሩዓት መካይን ኣብ ምውጻእ ግን ዝዓበየ እጃም እዩ ነይርዎም። እቲ ተሃንዲዱ እግሪ እግሪ ተጋደልቲ ዝስዕብ ዝነበረ ሰራዊት ጸላኢ፣ ኣብ ዘይተጸበዮ ቦታን ግዜን ኣብ ክሳድ ዓዲ ንጉሰ መቕዘፍቲ ስለ ዘጋጠሞ፣ ኩሉ እቲ ዓጢቕዎ ዝነበረ ኣጽዋራት ይኹን ታንክታት ራሕሪሑ ንድሕሪት ክሃድም እዩ ተቐሲቡ። በዚ ኸኣ ኣሃዱታት ሜካናይዝድ ነተን ፈኲስ ብልሽት ዝነበረን ታንክታትን ኣምፊብያናትን እናዓረዩ ከውጽእወን ከለዉ፣ ነተን ክወጻ ዘይከኣላ ኸኣ እንደገና ብምቅጻል መሊሶም ናብ ሓሙኽሽቲ ለወጥወን። ብዓይኒ ሓቂ ክትሪኦ ከለኻ እኮ ብዘይ ኲናት ታንኪ ኣይትማረኽን እያ። ማሪኾመን ከይዶም፣ ኣብ ውሽጦም ግን ጸኒሖምና። ብሽጉጥና ገርና ቀቲልና ወይ ድማ ኢዶም ሂቦም ምስ ወጹ ዝኣበየ ግን እንዳቀተልና ኢና ኣውጺእና ኢና። ሓቂ ትሓይሽ። ሕጂ ሓንቲ ታንኪ ተተስኣ። ምስ ተስአት ጥዕይቲ ስለ ዝኾነት፣ ንብረታ ብምሉኡ ቦምባኣ ዘሎ፣ ገሊኣ ዘሎ፣ ጥይታ ዘሎ፣ ግሬኖፋ እቲ ናይ ውሽጢ ዘበለ ኩሉ ብምሉኡ ኣብታ ጥዕይቲ ታንኪ ትመልኦ። ኣብኣ ምስ መላእኻዮ ብድሕሪኡ እታ ዝመልአት ታንኪ ተበግሳ። ከምኡ እንዳገበርና ንኹለን መብዛሕትአን ግን ብፍላይ እተን ኣምፊብያናት ተበላሽየን ጸኒሕናና። ሓደ ናይ ጎማ ጸገም ነይሩ፣ ንብረተን ግን ኣይገደፍናዮን። እቲ ግሬኖፍ፣ እቲ ረሻሽናተን፣ እቲ መቀያየሪ ኣቑሑተን፣ ካልእ ኣድላይ ትብሎ ነገራትሲ፣ ኮታ እዚ ንብረትሲ ስጋዕ ሻድሻይ ወራር ኣካይድና እዩ ናይ ብሓቂ። ተዓዊትናሉ ኢና። ሕጂ ብኸምዚ እንዳገበርና ክነውፅእ ከለና ኣብ መወዳእታ መምርሒ መፅያ። እታ ናይ መወዳእታ መዓልትና ካብ ዒላ በርዒድ ንወፀላ ወዲ ባረ መወዳእታና ስለ ዝኾነ ዝኣበየትኩም ክርቢት እትውላ። ኣነ ድማ ነቶም ኣባላተይ ኩሎም ክርቢት ገዚአ ሂበዮም። እታ መምርሒ ድማ ኣሕሊፈሎም። ዝኣበየት ሓዊ። መሪሕነት ካብ ኣብ ከረን ጸኒሑ ኩነታት ዒላ በርዒድ ታንክታት ተታሒዘን ስለ ዘለዋ ደሎ ዓቕሞም ያላ ንዒላ በርዒድ ይበሃል። ድሮ ገለ ተኹሲ ብሓጋዝ ሓደ ሓደ ንጣር ቦምባ ንኸረን ዝወደቐ ነይሩ፣ ከምዚ ናይ 100 ቦምባ። ድሮ በዚ ኣንፈት ናይ ጸላእስ ምምጻእ ንሰምዕ ነርና። ንምዝላቕ እንዳሓሰብና ሲ ታንኪ ኣብ ዒላ በርዒድ ተታሒዙ ንዕኡ ጽወን ኩለና ከሎ ሽዑ ዝፈጠርና ስምዒት ካልእ እዩ። ንሕና ዓቕምና መድፋዕጅታት ኢና። ብዙሕ ናይ ኣውቲስታን ገለን ናይ ተመክሮ ኣይነበረናን። እቶም ዝርከቦም ምስቶም ዝነበሩ ኣውቲስታታት ህርኩታት ግን ገለ ናይ ጋራጅ ክኢላታት እውን ነይሮምና። ናይ ኤሌክትሪክ ንኣሽቱ ገለ ገለ፣ ገሊአን ኣብ ጉድጓድ ዝኣተዋ፣ ገሊአን ናብ መንደቕ ዝተሰቕላ፣ ኣብዚ ከምዚ ናይ ማርሻበዲ ገለ ከብደን ዝሓዘን ገለ ፈቲሽካ፣ ገሊአን ሬሳ ዝጸንሐን ኣብኡ ንዕኦም ኣውፂእኻ ገለ መለ ጌርካ፣ እታ መጀመርያ ለይቲ ኣርባዕተ ታንኪ ውፅኢና። እዚአን ንከረን እቲ ኣቲና ኣብ ከረን ሃዲረን ንጽብሒቱ እንደገና ያላ፣ ንኺድ ተባሂልና ምሸት ኢኻ ትኸይድ፣ ለይቲ ኸይድና። ሰለስተ ታንኪ ተፈቲሽና፣ ሰለስተ ታንኪ ኣውፂና። ሓንቲ በንሃርድ ትበሃል እዘን ሸሞንተ እግራ ምስአን ኣበጊስና። እሳ ኣይከጸለትን። ልክዕ ኣብዚኣ ሕጂ መቓብር ናይ ዒላ በርዒድ ዘሎ እታ ክሳድ ኣብኣ ደው ኢላ። እቲ ኩነታት ኣብ ከምዚ ኩነታት እንታይ ግን እንዳፈተሽና ከለና ሓደ ለውጢ ይመጽእ ማለት እዩ። ወካሊ ኻለሊ ብቕኑዕ መንገዲ ናብራኻ ዝኣሊ ሓበላ ናይ ሃገር ክትመሚ ክትኮሊ። ብቐትሪ እውን ንግስግስ ስለ ዝነበረ ንዓና መልእኽቲ ቀልጢፍኩም ዒላ በርዒድ ምጹ፣ ታንክታት ተታሒዘን ስለ ዘለዋ ከተውጽኡ ትበሃል። ሓንቲ ኣብ ሓደ ኢና ዘለና፣ ኣብ ሓደ ገዛ እዩ ዘሎ። ተጓዪ ሰብ ኩላና ብሓንቲ ማኪናን ሓንቲ ጅምን ጌርካ ተታሒዝና ንዒላ በርዒድ ኢና መሊሽና ተመሊስና። እሞ ታንክናስ ክንትካእ ኢና ሎሚ ተባሂሉ ኩሉ ሰብ እውን ኣብ ውግእ ዘርክብ መሲልዎ፣ ግን እቲ ውግእ ተወዲኡ ሰዓት 7 6 ኢና ኣቲና። ኣብኡ ነዋለ ታንክታት ተታሒዘን ስለ ዘሎ ብዝከኣል መጠን ኣውፅወን፣ ኣውፂኹም ከረን ወሰድወን። እምቧ ሕራይ ተባሂሉ። ነዚ በብወገኑ በብክልተ ሰብ፣ ነናእሽቱ ጉድለት ዘለወን ዓቕምኻ ዘክፍተልካ፣ ትንክፍ ብዝሕን ኣብኡ ተሪፈን ዘለዋ። እና እናእሽቱ ጉድለታት ዝገበረ እግረ ውፅኒ ኢሉ እዩ ጸላኢ ገዲፍወን ከይዱ። ስለዚ ኣብቲ ለይቲ እቲ ኣርባዕተ ታንኪ ተመሊስና ንጽብሒቱ እውን ሰለስተ ታንኪ ዓበይቲ ኣምፊብያን ሓንቲ ነይራ መንገዲ ዝተቓጸለት። እዚአን እተን ብኣካል ዝወፀን። ጸላኢ ብኸረን መጽእ ስለ ዘሎ፣ ጸቕጢ ብኣቑርደት ይገብረሎም ስለ ዘሎ ብጾትና ግን ኣብዚ ግዜ እዚ ብድሕሪኡ ክንቅጽል ኣይከኣልናን። እተን ዝተረፋ ኣብኣ፣ ቀልጢፈን፣ ከይድካ ከተምጻሉ ትኽእል ዕድል ኣይነበረን። ጥራይ ዘን ኣውጺኹመን ዘለኹም ቀልጢፍኩም ንገንፈሎም ኣምጽእወን መሊሽኩም ተባሂሉ። ስለዚ እዚአን ከኣኒ ክልተ ብጾትና ከኣኒ፣ መሓሪ ፍስሓ ሰጉዶ ሓደ ነይሩ፣ ሓደ ከዓ በየነ ነይሩ። እዚኦም ሰባት እዚኦም ከዓ ለይቲ ኣቃጺሎም ምስ ኣጋር ተተሓሒዞም ከኣኒ ንጽብሒቱ ኣቋሪጾም ከረን ስለ ድዕጾ ብየማኑ ገይሮም ብኣዝራእትን ገይሮም ኣብኡ ከርክቡና ንሩባ ዓንሳ ተባሂሉ ብኡ እዮም ተርፉ። ሕጂ እተን ታንክታት ኣብኡ ጸላኢ ዝገደፈን ብብዝሐን። ሽዑ ግን ነፍሲ ወከፍ ዝገደፈን ገሊአን ነዳዲ ውድኣ፣ ገሊአን ገለ ቁሩብ ናይ ኤሌክትሪክ ጉድለት ዝነበረን ስለ ዝኾነ እቶም ዘቃጽሉ ሰባት ከዓ ሙሉእ ለይቲ ኣቃጺሎም ንዓና ኣብኡ ኣርብዮምና ማለት። ማለት ንሕና ኣብቲ ናይ ዒላ በርዒድ ኣብቲ ናይ ቀጥታ ናይ ኩናት ምስታፍ ኢድ ኣይነበረና ንሕና። እቲ ኩናት ምስ ተፈጸመ ግን ታንክታት ክነውፅእ ንድሕር ንመፅእ ነርና ናይ ዒላ በርዒድ ክንኣቱ። ሕጂ እቲ ፍጻመ እንተሪኢኻዮ ግን ከቢድ እዩ። ማለት እንዳዝለቅካ ከለኻ ሸውዓተ ታንኪ ክትማርኽ ተራእዩ ኣይፍለጥን እዩ እዚ። ተራእዩ ኣይፍለጥን እዩ። ክሳብ ክንደይ እቲ ናይ ህዝባዊ ግንባር፣ እቲ ብቕዓት፣ እቲ ሓይሊ፣ እቲ እምነት እዩ። እናዘለካ ከለኻስ ብኻልእ መገዲ ድማ ኢኻ ትሃድም ዝግብኣካ እምበር፣ እናዘለካ ከለኻ ታንክታት ክትማርኽ ዝኾነ ዓለም ኣነ ክሳብ ሰሚዐ ኣይፈልጥን እየ ከምኡ። ስለዚ እቲ ፍጻመ ዓቢ ፍጻመ እዩ ነይሩ። ካብተን ዝወጻ ታንክታት ካብ ሽዑ ሸውዓተ ድየን ሸሞንተ ዝወራ ታንኪ ኣውጺና ማለት እዩ። ኣሃዱ ሜካናይዝድ ህዝባዊ ግንባር ኣብ ውግእ ዒላ በርዕድ ብዝሒ ዘለወን ታንክታትን ኣጽዋራትን ክጭብጥ ምኽኣሉ ካብቲ ውግእ ሃጢሩ ከም ዝወጸ ዘመስከረሉ ውዕሎ እዩ ነይሩ። ጸላኢ መሬት ብምሓዙ ጥራይ ነቲ ዝሕፈስ ዝነበረ ዓወታት ክጉልብቦ ይፍትን እኳ እንተነበረ፣ ካብ ህዝቢ ኤርትራ ዝሕባእ ምስጢር ስለ ዘይነበረ ግን ውዒሉ ሓዲሩ ብተጋደልቲ ደቁ ተኣምር ክርኢ ከም ዝኽእል ኣይተጠራጠረን። ካልእ ዝበዝሓ ካብተን ሽዑ ዝተማረኻ ታንክታት T-55 ዝዓይነተን ናይ 100 ታንክታት ምንባረን እውን ኣብ ዓይነታዊ ዕጥቂ እታ ኣሃዱ ዓቢ ለውጢ ኣምጺኤን እየን። ህዝባዊ ግንባር ኣብ እዋን ምዝላቕ ክንድኡ ዝኣክል ገዚፍ ዓወት ክጎናጸፍ ምብቅዑ ከኣ ኲናት ዒላ በርዕድ ኣብ ታሪኽ ዕጥቃዊ ቃልስና ወትሩ ተዘካሪት ይገብራ። ታንክታት ተማሪኸን፣ ሓይልታት ማሪኾመን ጸኒሖምና፣ ከይድኩም ኣውጽዎም ኣለና። ስዒድ ባሬ፣ ወዲ ባሬ፣ ከይድኩም ታንክታት ተማሪኸን ስለ ዘለዋ ከይድኩም ኣውጽወን በሉና። ከይድና፣ ማኪና ገርና ብቐትሪ ኢና ከይድና። ኣርባዕተ ኣውጺእና መጀመርታ ሓንቲ ለይቲ። ኣብታ ካልኣይቲ ለይቲ ኣርባዕተ ናይ 100 ሰንሰለት እየን። T-55 እየን። ኣብታ ካልኣይቲ ለይቲ ሰለስተ ናይ 100ን ሓንቲ ሸሞንተ እግራን፣ ኣምፊብያን በርዲዩም። እዚኤን ድማ ሒዝና ወጺና። እታ በርዲዩም ክልተ ጎማ ነፊስዋ ኣጸጊዕና ገዲፍናያ፣ እተን ሰለስተ ሒዝና ከረን ኣቲና። ካብዚኣ፣ ካብ ከረን እንደገና ሓንቲ መልእኽቲ ትመጸኒ። ወዲ ዓፋ እዩ ነይሩ፣ እብራሂም ዓፋ። ሓሙሽተ ካብተን ሓደስቲ ታንክታት ከይድካ፣ ማዕሚደ ዓበ ሳልሕ ስለ ዘሎ፣ ኮሎኔል ዓበ፣ ንዕኡ ኣረክቦ ኣብለኒ። ከይደ እዘን ሓሙሽተ ኣረኪበዮ፣ ናብ ጋንታኻ ከረን ተመለስ ኢልኒ። ከረን ተመሊሰ። እንደገና ዝሓዝካ ሒዝካ ድማ ማይ ህመት ናይ ግድን ኣልጌን ትኣቱ ድማ ብለኒ። ሕጂ እቲ ብድሕሬና እተን ክልተ ታንኪ ተባላሽየን ነይረን። ሓንቲ ካብ ሰሜን ዝወረደት። ሕጂ ኣብ ምርጫ እንታይ ገርና፣ እታ ሓዳሽ ስለ ዝመረጽናያ፣ እታ ተሰይራ ዝጸንሐት፣ እቲ ሓደ እግራ ጥዑይ ስለ ዝኾነ፣ እቲ ሓደ ጥዑይ እግራ ነታ ሓዳሽ ሂብና ከነበግሳ፣ ነቶም ጋራጅን ገለን ሓበሬታ ሂበ፣ ኣነ ተበጊሰ። ትሕዝቶና ክልተ ታንኪ እየን እተን ኣለዋ ዝበሃላ፣ ክልተ ከዓ ብኻልእ ነይረን ምኾና፣ ኣዝዩ ውሑድ እዩ እቲ ትሕዝቶ ናይ እቲ ውድብ ዝነበረ። እዘን ታንክታት እዚአን ምስ ረኣናየን፣ ብፍላይ ኣብታ ክሳድ ናይ ዒላ በርዕድ ብብዝሒ እየን ቁቁሩብ ጸዲፈን። ክቃጸላ ይብለን፣ እዚአን ክትሓዛ ኣለወን፣ ኩለን ሩረ ናይ ፈንጂ ዝሓዘ እየን መብዛሕተን። ግን ነንእሽተይ እየን ተጎንብየን ነይረን። እዘን ኩለን ታንክታት ሓሓዲገናአን ምስ ከዳ፣ እዚአን ድሕሪ ሒዝና ዝኾነ ሰብ ክብድሃና ዝኽእል ነገር የለን። ጥራይ ናይ ቁሩብ ናይ ግዜ ሕቶን ናይ ኣውቲስታታት ክእላታትን ክህሉ ኣለዎ ተባሂሉ። ግን ብጣዕሚ እቲ ጉሂናዮ ነበርና እንታይ ኢና፣ ሓንቲ ታንኪ ሒዝካሲ፣ ክልተ ታንኪ ሒዝካሲ ሓንቲ ጥፊእኻ ክትመጽእ፣ እንደገና እዚ ክትረክብ እቲ ዝነበረ ጓሂ ኣብ ሓጎስ ተቐይሩ። ታንክታት ሒዝና ምስ ተመለስና ንጽብሒቱ ኸኣ ክልተ ተፈራሪቑ እቲ ህዝብና ማለት እዩ። እቶም ገለ መለ ተረፍ መረፍ ናይ ኢትዮጵያውያን ገለ መለ ዝነበራ ኸኣ ሓጎሰን ኣብ ጓሂ ተቐይረን፣ እቲ ክልተ መድረኽ ኣብ ሓጺር እዋንሲ እቲ ምዕባለታት ናይ ህዝብናን እቲ ስምዒትን እቲ ሓይልን፣ ንጸላኢ ዳርጋ ወዲእናዮ ገለ ዝመስሎ ታንኪ ሒዝና ምስ መጻናሉ፣ ዝገበረልና ኣቀባብላ ይኹን ዝገበሮ ምድግጋፍ፣ ሻሂና ድዩ ጫና ድዩ ገለ፣ እዚ መወዳእታ ዘይነበሮ ናይ ህዝቢ። እቲአን ኢትዮጵያን ከኣ ሽዑ ኩንትር ይብላ። ብዝኾነ እቲ ኩነታት ከምቲ ዝድለ ኣይቀጸለን። ናይ ጸላኢ ሓይሊ ብሰለስቲኡ ኣንፈታት ስለ ዝገበረ፣ ንሕና ኣብ ካልኣይ መዓልቲ ከምዚ ዝተባህለ ታንክታት ኣቃጻጺልና ገለ መለ፣ እተን ዝሓለፋ ኣሃታት ሓንቲ ካብተን ክሳይ ታንኪ ጸባብ ምስ ሓለፍካ ተባላሽያ ኣብኡ ጸኒሖም። ሰዓት 5 4 ገለ ኢና ኣቲናዮም ናይ ምሸት። ጥሜት፣ ድኻም፣ ኩሉ እቲ ክሳይ ስለ ዝነበረ፣ ዝኾነ ናይ ምግብን ገለን እውን ኣይሓዘናን። ደቂስና ሰዓት 7 ንግሆ ተሲኦምና። ያላ፣ ያላ ማኪና ምሕረተኣብ ሃይለ መጺኡ፣ ያላ ንመካላሲ ገጽኩም ግደፍዋ ደሓን፣ ንመካላሲ ንዑናይ ተባሂልና፣ እታ ታንኪ ተገዲፍናያ፣ እቲ ኩነታት ኣብ በዓልካ ኣብ መከላስ እንዳተጸበና፣ ኣጋ ምሸት ነፈርቲ ገለመለ ናብኡ ኩልል ኣቢለና ናብቲ ናይ መከላሲ። ብዝኾነ ንዓና ወግኣት ዘጋጠመና ወግኣቲ ገለ ኣይነበረን። ገለ ናይቶም ኣጋር ሰራዊታት ገለ ገለ ዘጋጠመ ነይሩ ይኸውን። ካብዚ ግን ሓንቲ ኣነ ሽዑ መሊሹ ዳግማይ እዚ ኩሉ ደኺምና መንገዲ መጺእና ገለመለ ነታ ታንኪ ናይ ምሸት፣ እቲ ኩነታት ተቐያየሩ ስለ ዘሎ ኣቃጽልዋ፣ ኣቃጺልኩማ ትመጹ ይበሃል። ስለዚ እሞ ምቅጻል ገለመለ ገለ በቃ እሞ ሕጂ፣ ኩላና በዓል ወዲ ምልጀ፣ በዓል ወዲ ብሳሄ፣ ወዲ ባይረ፣ ሚንታ፣ ኩሉ ብዙሕና እቶም ብሰሜን ዝመጻና ዳርጋስ ኩላና ነርና። ካላስ ሕጂ ንዑ ኪዱ እምበር ንስኹም ስለምንታይ ትኸዱ? ስለምንታይ ኣነ ጥራይ ደቃጽል? ንዑ ንስኹም ከኣ የቃጽል እዩ ኪዱ። ንሱ ንተመክሮ ኣላትካ ገለ መለ ገለ ተባሂሉ። እሞ ደሓን ኣብ መወዳእታ ኣነ ምስቶም ሃንደሳ ፈንጂ እንዳገብሩ እንዳኸዱ እንዳኸዱ ንሕና ኸኣ ኣብ መወዳእታ ፈንጂ ቀቢሮም ምስ ወድኡ ነታ ታንኪ ከምቲ ናይ ለብረዳጋ ቦምባ ኣውፂእና ኣብኣ ኣቃፂልና ፈንጂና ቀቢርና ንማካላሲ ክንምለስ መሬት ወጊሑ ማለት እዩ። ምዝላቕ ብዙሕ ፍጻሜታት ዝሓዘለ መድረኽ ስለ እቶም ኣብ ግዜ ምዝላቕ ዝተፈጸሙ ዓበይቲ ወተሃደራውያን ዓወታት ዝስራዕ ብምዃኑ፣ ህዝባዊ ሰራዊት ብድሕሪኡ ክመጽእ ንዝኽእል ተደጋጋሚ ወራራት ኣብ ምምካት ጽኑዕ እምነትን ብቕዓትን ደሊቡ ከም ዝነበረ ዘረጋገጸሉ ኣጋጣሚ እዩ ነይሩ ክበሃል ይከኣል። ደቂስካ ከለኻ ስቕ ኢልካ ትኸይድ ብእግርኻ። እሾኽ ረኽበካ ትምለስ። ገለመለ እቲ ብሓይሊ ናይ ድቃስ ብጣዕሚ እዩ። ብዝኾነ ከይደ ኣብታ ዝገደፍኮም ብጾተይ ኣይጸንሑንን። ንቀላህመት ንነፍዓበት ገጾም ከይዶም። ስለዚ ኣነ ዋላ ሓንቲ ዳርጋ ዝበዝሕ ሰብ ከይዱ እዩ፣ ሃንደሳ እዮም እሶም ኣብቲ ከባቢ። ንበይነይ ብክሳድ መዝሓሊት ወፅየ ንቀላህመት ከባቢ ሓንቲ ሰለስተ ኣፉ ኣብኡ ተዓሺጋ ዘራይ ተኪኤ፣ ጸኒሐኒ። ኣብታ ትሕቲ ናይታ ማሕታ ደቂሰ ውዒለ። ደቂስና ናብ ቀላህመት ገጽና ከድና። ኣጋጣሚ ናብኡ ኣብቲ ወዲ ምልጀ ይጸንሓኒ። ካብቲ ከባቢ ቅጫታት ገለ ናይ ሓፋሽ ውድባት እቲ ሰብ እንዳኸደ፣ ኣዝዩ ናይ ዝሰንከትካዮ ነቲ ነናዓቕሙ ነናትካ ዋና ይነበሩ። በጃኻ ካብ ገለ ተማዊቱ ቅጫ ኣምጺለ። ኣብኣ ቅጫና በሊዕና ነፍዓበትና ከድና። ድሕሪኡ ናይ ማዕሚደን ገለን ኮይኑ ማለት እዩ። መዝጋይም ነፍዓበት ኣቲና ማለት እቲ ጉዕዞ ግን ኣፍዓበት ምስ ኣተና ኣብ ጸባብ ኲናት ተገይሩስ ሓንቲ ታንኪ ተታሒዛ ኣላ ናይ ጸላኢ እሞ ኪዱ ኣውጽኦ ዝብል ትእዛዝ መጺዎ ንጋይም። ምስኡ ተመሊስና ሓንቲ ታንኪ ነይራ ኣብ ጸባብ ማለት እቲ በዓል ዓሊ ብርሂም ዝነበርሉ ማለት እዩ። ለይቲ ምስ ጋይም ተመሊስና እታ ታንኪ ክነውፅኣ ፈቲንና፣ ግን ብዙሕ ብቕዓት ስለ ዘይነበረና ናይ ኣውቲስታ ከተስኣ ክእል እየ። ኣተስኤ ገለ በለ ቁሩብ ንየማን ጸጋም ከብላ ክእል እየ። ጻድፍ ናይ ኣፍዓበት ዘሎ መን እዩ እቲ መስሓሊት ግን ብኡ ሒዝካ ክትወርድ ኣይከኣልን እዩ። ኣብ መንጎ ግን እቶም ጋራጅ ናይ ታንኪ ኣባላት መጺኦም ሓጊዞምና እምበር፣ እቲ ጉዕዞ ኣብቲ መገዲ ክሳብ ሳሕል ዝበጽሕሲ ልሙጽ እዩ ነይሩ። ጸላኢ ኸኣ ኣላሽ ኣቢልናዮ፣ ንዓዲ ተክሌዛን ከም ዝኽብከብ ጌርናዮ። ሕጂስ እንታይ ወሪዱና ደኣ ኣብ ሰዓት እዚ ነዝልቕ ዘለና ዝብል ኣብ ሓንጎለይ ኣነ ኣይነበረን። ደሓር እቲ ኩነታት ምስ ተገለጸልካ ኢኻ ትርድኦ። ሕጂ ስዉእ ዓሊ እብርሂም ኣዛዚ ብርጌድና እንድዩ ይብለና ኣብቲ ከባቢ እንዳ ዘነዛይ ምዝላቕ እያ ትኸውን ዘላ ኣጆኹም። ኣኣብ ዝኸድናዮ ከምዚ እዩ። ነፍሲ ወከፍ ተጋዳላይ ሞራል ይግበር፣ ውግኣቱ ከይገድፍ፣ ንብረቱ ከይገድፍ፣ ኣፍራዛ እውን ናይዚ ያርዲን ዝነበረ መኽዓቲ ድፋዕና ክኾነና እዩ። ኣብዚኣ ከኣ ከይንገድፍ ኣጆኹም ምስ ዕጥቅኹም እብለና። ኣብቲ ጽርግያ ኮይኑ እዩ እሳይ ዝገብር ንኹሉ ተጋዳላይ ኣለዎ። ሓለፍቲ ከኣ ግን ንሱ ከም ኣዛዚ ብርጌድ ምስታ ቦጦሎኒታት እዩ እሱ ኣብታ ኲናት ዘሎ። ሕጂ ዝከረና ኣነ ኣብ ርእሲ እቲ ብረትና፣ ኣብ ርእሲ እቲ ጠያይትና ክተርፍ ዘይግብኦ፣ ኣብ ርእሲ ውግኣትና ክተርፉና ዘይግብኦም ነቲ ፍራዛታት ባዴላታት እውን ተማሊእናዮ ከድና። ኩሉ ሳዕ 51 ኣፍራዝ ኣዕጥቆም እብሉና እዮም ብጾትና ጨርቁልና። ኣብ ደረት ጽርግያ ኢና ከኣ ኩሉ ሳዕ ንሕዝ። ከምኡ ጌርና ተማሊእናዮ ስለ ዝኸድና እውን ኣብ ገንፈሎም ምስ ኣተና እውን ሽዑ ንሽዑ ድፋዕ ሰሪሕና ተዋጊእና። ሕጂ ፊልም እኳ እዩ እቲ ስራሕ፣ እቲ ኲናት እኮ ፊልም እዩ ዳርጋ። ኣብ ሓንቲ ጸባብ ከምዚ ቦኽራ እዩ ማለት ጋብላ እንድያ። ኩሉ እዩ ተኣኪቡ ዘሎ እቲ ሰራዊት፣ ምስ ታንክታቱ፣ ምስ ዚሊ፣ እሞ ምስ ጭርሖታተን ከኣ እተን ዚልታት፣ ካብ ኣስመራ እስከ ቃሩራ ዝብል ገለ መለ፣ ኩሎ ዝተወደበ እዩ። እዚ ኣንፈቱ ጠፊእዎ ንድሕሪት ክብል ዝቃጸል ክቃጸል፣ ኮታስ ሰብ እኮ ብናይ ሽምጢ ይትኩስ ኩሉ፣ ዋላ ብሬን ይኹን ገለ ይኹን ኩሉ ብኸምዚ ይትኩስ። ከም ሽዑ ሬሳ ናይ ጸላኢ ርእየ ኣይፈልጥን እየ። ናይ ማኪናስ ከምዚ ፋየርወርክ ኮይኑ ይስምዓካ ንዓኻ። ዓወት ንዓወት እዩ ኮይኑ። ብልክዕ መስዋእቲ ነይርና እኳ እዩ መውጋእቲ፣ ግን እሱስ ምስቲ ዘዝለቕናዮ፣ እቲ ምዝላቕ ብዙሕ ደስ ዘይበለና እሞ፣ ከም ዓወት ክትጓናጸፍ ከለኻ እሞ ዝፈጥረልካ ባህታ ካልእ እዩ። ኢንፋክት ንምለስ እዩ እውን መሲልና። መሪሕነት ብድሕሪት ዝፈልጦ ወይ መደባት ናይ ጸላኢ ናበይ በጺሑ ኣሎ፣ ናበይ ይኸይድ ኣሎ፣ እንታይ እዩ መደባቱ ስለ ዝፈልጥ፣ ኢላ በርዒድ ንቕድሚት ክንግስግስ ኢና እንዳበልና ከለና፣ እንደገና ውጹ ተባሂልና ንከረን ገጽና፣ ከረን እውን ኣይትእተዉ ተባሂልና፣ ንጸጋም ግደፍዎ ውጹ ተባሂልና። መቸም ዝገደፍናዮ ንብረት እውን ኣይነበረን። ኣነ ዝከረኒ ጽገ ትበሃል ምሳና ነይራ፣ መቑሎን መሳቕሳቕን ሒዛ እያ ወጽያ። ክትሪኦ ከለኻስ ንብረት ዝበሃልሲ ኣይገደፍናን። እቲ ኩሉ ዝበሃል፣ ኮታ ውግኣትና፣ ሬድዮታት ናይ ጸላኢ በሎ ገለ በሎ ኩሉ ኮታ ተሰኻኺምና ንጸጋም ገዲፍና ንኸረን ኣብ ጸባብ በጺሕና። ኣብ ጸባብ ካድር ከይዶም ዝነበሩ ብዙሓት እዮም፣ ካድር ከይዶምና ነይሮም 10ይ ዙርያ። ኣብኡ መጺኦምና፣ ተሓዊሶምና ማለት እዩ። እቲ ኣሃዱና ሞይቑ ማለት እዩ። ኩሎም በዓል የማነ ኣፈወርቂ ገለ ዘለዎ ብዙሓት ኣባላት ናህና ንካድር ከይዶም ነይሮም፣ ተመሊሶምና፣ ኣብኡ ጸኒሖምና። ብጥንቁላ ሓዚኦም ገለ ነይሮም፣ መጺኦም ኣብኣ ጸኒሖምና፣ እቲ ኣሃዱ ሞይቑ፣ እንደገና ንማካላሲ ከይድና፣ ካብ ማካላሲ ኣብዚ ናይ ጎንፎሎም ዝበሃል ዘሎ ቦታ ኣብኡ ዓሪድና። ንቕሓትና ክብ ክብል፣ እቲ ውድብ ዝወሰዶ ኩሉ፣ ኣብ ኩሉ ዓይነት ኣርእስትታት ወይ ኩሉ ዓይነት መዳያዊ ህይወት ማለት፣ መጽሔታት ነይሩ፣ ኣስተምህሮታት ነይሩ፣ ሰሚናራት ነይሩ። ብኡ ዝወሰድናዮ ሓደ ፍልጠት ኣሎ። ብግብሪ እውን ብኡ ሰውራታት ብኡ ከይደን በቲ መስርሕ ከይደን ስለ ዝተዓወታ፣ ኣብ መጨረሻ ሓቂ ዝሓዘ ክዕወት ከም ዝኽእል ርዱእ ነገር እዩ ነይሩ። ዓወትና ናይ ግድን እያ ትብል ጭርሖስ ኩሉ ሰብ ዝፈልጣ እያ። የርክበላ ዶ የርክበላን ካልእ ሕቶ እዩ። ኣነ ምለሳ ዶ ምለስ እየ ዝብል እውን ገምጋምሲ ውሑድ እዩ። ኣብ መጨረሻ ግን ከም ንዕወትሲ ርግጸኛታት ኢና ነርና። ልዕሊ ዝኾነ ኸዓ ኲናት ዒላ በርዕድ፣ በር ማለትሲ ኣብ ሓደ ተወሰነ ግዜስ ከም ንምለስ ዘረጋገጸት ሓይል፣ ሙሉእ ሓይሊ ከም ዘለና ክንገብር ከም ንኽእል ናይ ግዜን ናይ ቦታን ናይ እዋንን ሕቶ ተዘይኮይኑ ኣብ ዝበጻሕና በጺሕናስ ተመሊስና ክንምለስ ከም ምዃናስ ርግጸኛታት፣ ኩሉ ሰብ ርግጸኛ እዩ ነይሩ። ሕጂ ዋላ ንስሓብ ክንበሃል ከለና ዕለት 26 ሲ እንታይ እሞ ተሪፉ ክትብል ኢኻ። ነዚ ኣብ ካልእ ከይድና እዚ ገለገለ ኣሃዱታት ዝቕርማ ሓዲግካ፣ ኣብ ካልእ ኢና ንኸይድ ዘለና ኢልና ኢና። ደሓር እዩ ዝበርሃልና እኳ። ብጸላኢ ብማዕሚዶ ከም ዝመጸ ደሓር እዩ ዝበርሃልካ። ደሓር ምስ ተነገርካ ትኸይድ። ደሓን ከም ሻሙ ኢልካ ከኣ ቀደም እቲ ምሉእ ሓሳብ ስለ ዝነበረ፣ ናይ ምውጋእ ድልየት ስለ ዝነበረ፣ ኣዴታትና እውን ኣብ መገዲ ዓቢ ውሕጅ ክመጽእ ከሎ እሊ ዋላ እዘን ብሌን፣ ኣነ ግርም እዩ ዝብለካ ኣብቲ እዋንቲ ነዚ ቃላት እዚስ ቅድሜና ፈልጦ። ዓቢ ውሕጅ ክመጽእ ከሎሲ እሊ ትብሎ እሞ ደሓር ይደክም፣ ደሓር ከኣ ትሰግሮ። እዚ ዓቢ ውሕጅ ድዩ ዝመጸኩም ዘሎ? እሊ ይኹን ዝኾነ ብፍናን እዩ ነይሩ፣ ግን እቲ ጉዳይ ሞራል ዘውድቕ ኣይነበረን። ነፍሲ ወከፍ ተጋዳላይ ክመውት መስዋእትስ ከም ባህሊ እዩ። ክትዕወት ምዃንካ ከኣ ድሕሪ ብዙሕ ግዜስ ትፈልጥ ኢኻ። ሕጂ ውጽኢት ናይቲ ዝነበረ ነገር፣ እዚ ዘሎ ሕጂ ርኡይ ኩነታትን ቀደምን ክትሪኦ ከለኻሲ ኣዚኻ ኢኻ ታሽሙ ትኸውን። እቲ ሓሳብ እውን ድሕሪ እንዳምጻእካዮ ከይድካ ከመይ ዓይነት ፍጥረት ኔርና? ዋላ ሕጂ ኣብ ነፍሲ ወከፍ ቦታስ ክትቃጸል ኮላኻ ዝርእኹወን ኩለን ክቃጸላ ከለዋስ ርእየን ኣለኹ። ናይ ሕጂ ብላዕሊ ስለ ዝነበርና ኣብ ዕለት 25 እዩ እቲ ኩሉ ትውግእ። 24 ሲ ከምዚ ብጾተይ ገሊጾሞ ክኾኑ ይኽእሉ እዮም። ዳርጋ ናይ ምሸት ውግእ ናይ ፀሓይ ዕራርቦ እዩ ነይሩ። 25 እዩ ፍጻሜ ናይ ውግእ። ሕጂ ኣብ ልዕሊአን ስለ ዝነበርና ነፍሲ ወከፍ ታንኪ ክትውቃዕ ትሪኣ ኢኻ፣ ክትቃጸል ትሪኣ ኢኻ፣ ሰብ ክሃድም ትሪኦ ኢኻ። ሕጂ ውፅኢት ናይቲ ብዙሕ ግዜ ብዙሕ ትምህርትታትን ብዙሕ ኩነታትን ትሕልፎ ዝነበርካ ከም ዝኾንካ ትፈልጥ ኢኻ። ኩናት ዒላ በርዕድ እንታይ ምስለካ? ሕነ ክትፈዲ እንዲኻ ትደሊ? ሕነ ዝሓለፈ ናይ ዕለት 21 ሕነ ንፈድየሉ ሕነ ኢኻ ትዝክር። ሓደ ጸላእሲ ኣብ ይብለጸልካ እዩ ኣብ ሓደ ተወሰነ ግዜ። ሕነ ንፈድየሉስ መኣስ እዩ ትብል? ሕነ ፈድየ እየ ትብል ኣነ። ሕነ ፈዲና፣ ሕነ ፈዲና ናይቲ ዝሓለፈ። ሕጂ ኣነ ጊዜ ክዛረበካ ካብ ነፍሰይ ንላዕሊ ይፈትዎ ነይረ ክብል የገድደኒ እዩ። መራሒ መስርዕ ገብሩ ዓርከይ እዩ፣ ፈልጡ እዮም ኩሎም ብጾትና። ዓርከይ ትኽትንፋሰ እዩ፣ ዝፈትዎ ሰብ እዩ፣ ምቕሉል፣ ተጻዋታይ፣ ተጫራቓይ። ተጎንዩ እዩ ተሪፉ፣ ተሃሪሙ እዩ ተሪፉ። ኣብታ ካናለይ፣ ኣብታ ናይ ዓዲ ያዕቆብ ንዓይ ስጋብ 47 ንበጽሕ ገብሩ ኸ ኣብታ ካልእ መስርዕ ተቐይሩ ኢሉ እንዳልዮም ነጊሮምኒ። ኣብታ ውግእ ስለ ዘይነበርኩ ከም ሰብ ሕነ እዚ ክፈዲ ቅድሜኻ ክሓልፍ ኣይደልዮን እዩ ካብ ብጻይካ። ዝኸበርኩም ተኸታተልቲ መደብና፣ ንሎሚ ዝበልናዮ ትሕዝቶታት መደብ ዋልታ ዝተኸታተልኩሞ እዩ ነይሩ። ኣብ ዝቕጽል ብኻልእ ዝተፈለየ ትሕዝቶ ክንራኸብ ኢና። ክሳብ ሽዑ። ኣካይድና እዩ ናይ ብሓቂ። ተዓዊትና ኣሎ ኢና። ሕጂ ብኸምዚ እንዳገበርና ክነውፅእ ከለና ኣብ መወዳእታ መምርሒ መፅያ። እታ ናይ መወዳእታ መዓልትና ካብ ዒላ በርዒድ ንወፀላ ወዲ ባረ መወዳእታና ስለ ዝኾነ ዝኣበየትኩም ክርቢት ኣእትውላ። ኣነ ድማ ነቶም ኣባላተይ ኩሎም ክርቢት ገዚአ ሂበዮም። እታ መምርሒ ድማ ኣሕሊፈሎም። ዝኣበየት ሓዊ። መሪሕነት ካብ ኣብ ከረን ጸኒሑ ኩነታት ዒላ በርዒድ ታንክታት ተታሒዘን ስለ ዘለዋ ደሎ ዓቕሞም ያላ ንዒላ በርዒድ ይበሃል። ድሮ ገለ ተኹሲ ብሓጋዝ ሓደ ሓደ ንጣር ቦምባ ንኸረን ዝወደቐ ነይሩ። ከምዚ ናይ 100 ቦምባ ድሮ በዚ ኣንፈት ናይ ጸላእስ ምምጻእ ንሰምዕ ነርና። ንምዝላቕ እንዳሓሰብና ሲ ታንኪ ኣብ ዒላ በርዒድ ተታሒዙ ንዕውፅወን ኩለና ከሎ ሽዑ ዝፈጠርና ስምዒት ካልእ እዩ። ንሕና ዓቕምና መድፋዕጅታት ኢና። ብዙሕ ናይ ኣውቲስታን ገለን ናይ ተመክሮ ኣይነበረናን። እቶም ዝርከቦም ምስቶም ዝነበሩ ኣውቲስታታት ህርኩታት ግን ገለ ናይ ጋራጅ ክኢላታት እውን ነይሮምና። ናይ ኤሌክትሪክ ንኣሽቱ ገለ ገለ፣ ገሊአን ኣብ ጉድጓድ ዳኣተዋ፣ ገሊአን ናብ መንደቕ ዝተሰቕላ፣ ኣብዚ ከምዚ ናይ ማርሻበዲ ገለ ከብደን ዝሓዘን ገለ ፈቲሽካ፣ ገሊአን ሬሳ ዝጸንሐን ኣብኡ ንዕኦም ኣውፂእኻ ገለ መለ ጌርካ፣ እታ መጀመርያ ለይቲ ኣርባዕተ ታንኪ ውፅኢና። እዚአን ንከረን እቲ ኣቲና ኣብ ከረን ሃዲረን ንጽብሒቱ እንደገና ያላ፣ ንኺድ ተባሂሉ። ካብ ከባቢ ኣስመራ ምዃኑ እዩ። ህዝባዊ ሰራዊት ኣብ ዒላ በርዕድ ብዝፈጸሞ መስተንክራዊ ጅግንነት ተደቢሱ እዩ። ኣሃዱታት ሜካናይዝድ ህዝባዊ ግንባር ኣብቲ ውግእ ቀጥታዊ ተሳትፎ እኳ እንተዘይነበሮም፣ ዝተማረኻ ታንክታትን ድሩዓት መካይን ኣብ ምውጻእ ግን ዝዓበየ እጃም እዩ ነይርዎም። እቲ ተሃንዲዱ እግሪ እግሪ ተጋደልቲ ዝስዕብ ዝነበረ ሰራዊት ጸላኢ ኣብ ዘይተጸበዮ ቦታን ግዜን ኣብ ክሳድ ዓዲ ንጉሰ መቕዘፍቲ ስለ ዘጋጠሞ፣ ኩሉ እቲ ዓጢቕዎ ዝነበረ ኣጽዋራት ይኹን ታንክታት ራሕሪሑ ንድሕሪት ክሃድም እዩ ተቐሲቡ። በዚ ኸኣ ኣሃዱታት ሜካናይዝድ ነተን ፈኲስ ብልሽት ዝነበረን ታንክታትን ኣምፊብያናትን እናዓረዩ ከውጽእወን ከለዉ፣ ነተን ክወጻ ዘይከኣላ ኸኣ እንደገና ብምቅጻል መሊሶም ናብ ሓሙኽሽቲ ለወጥወን። ብዓይኒ ሓቂ ክትሪኦ ከለኻ እኮ ብዘይ ኲናት ታንኪ ኣይትማረኽን እያ። ማሪኾመን ከይዶም። ኣብ ውሽጦም ግን ጸኒሖምና። ብሽጉጥና ገርና ቀቲልና ወይ ድማ ኢዶም ሂቦም ምስ ወጹ ዝኣበየ ግን እንዳቀተልና ኢና ኣውጺእና ኢና ሓቂ ትሓይሽ። ሕጂ ሓንቲ ታንኪ ተተስኣ። ምስ ተስአት ጥዕይቲ ስለ ዝኾነት ንብረታ ብምሉኡ ቦምባኣ ዘሎ፣ ገሊኣ ዘሎ፣ ጥይታ ዘሎ፣ ግሬኖፋ እቲ ናይ ውሽጢ ዘበለ ኩሉ ብምሉኡ ኣብታ ጥዕይቲ ታንኪ ትመልኦ። ኣብኣ ምስ መላእኻዮ ብድሕሪኡ እታ ዝመልአት ታንኪ ተበግሳ። ከምኡ እንዳገበርና ንኹለን መብዛሕትአን ግን ብፍላይ እተን ኣምፊብያናት ተበላሽየን ጸኒሐናና። ሓደ ናይ ጎማ ጸገም ነይሩ፣ ንብረተን ግን ኣይገደፍናዮን። እቲ ግሬኖፍ፣ እቲ ረሻሽናተን፣ እቲ መቀያየሪ ኣቑሑተን፣ ካልእ ኣድላይ ትብሎ ነገራትሲ፣ ኮታ እዚ ንብረትሲ ስጋዕ ሻድሻይ ወራር። ዕዙዝ ሰላምታና ይብጻሕኩም መደባትና ምክትታል ዘለኹም ክቡራት ተኸታተልቲ መደብና፣ ከመይ ቀኒኹም? ብወገንና ሎሚ እውን ንዓኹም ይበቕዑ እዮም ዝበልናዮም ትሕዝቶታት ኣወሃሂድና እንሆ ኣብ ሰዓትና ኣቕሪብና። ኣብ ዝሓለፈ መደባትና ኣብ እዋን ምዝላቕ ብቐንዱ ከኣ ምስ ኲናት ዒላ በርዕድ ብዝተኣሳሰር ሰለስተ መደባት ኣቕሪብና ሒዝናልኩም ቀሪብና ኣለና። ንምሉእ ትሕዝትኡ ሓቢርና ንከታተል። መጥቃዕቲ ናባኻ ሕጂ እውን ኣለዉ ዘደናግሩኻ፣ ብትብዓት ብንቕሓት ተጸበዮም ኢኻ። ኣየ ጎበዝ በለስ ዓድኻ፣ በጣጥሶ ነዚ መሓለኻ። ኣሃዱ ሜካናይዝድ ህዝባዊ ግንባር ኣብ ዓደም ዘማትን ማይ ኣጣልን ዝማዕበላ ታንክታት ክማርኽ ምብቅዑን ካብ ድፋዓት ሰሜን ብስቑል ንከተማ ኣስመራ ክድብድብ ምኽኣሉን ኣብ ህዝብን ተጋደልትን ዓቢ ፍናን ዝፈጥር ነጥበ መቐይሮ እዩ ነይሩ። እዚ እዋንዚ ህዝቢ ኣብ ጎኒ ተጋደልቲ ደቁ ኮይኑ ኩለንትናዊ ተሳትፎ የካይድ ስለ ዝነበረ፣ ሃንቀውታ ነጻነት ኣብ ዝለዓለ ጥርዚ በጺሑ ከም ዝነበረ ዝነግር መድረኽ ነበረ። ሽዑ ዝተሰረተ ውህደትን ውዳበን ኣዝዩ ሓያል ስለ ዝነበረ ኸኣ፣ ኣብ ተጋደልቲ ክርሳዕ ዘይከኣል ተዘክሮ ገዲፉ እዩ። ነዚ ኣብ ግምት ኣእቲኻ፣ ኣብ ከምዚ ኩነታት ምዝላቕ ከተካይድ ከቢድ እኳ እንተነበረ፣ ምእንቲ ድሕነትን ሰውራን ሃገርን ክስገር ዘይነበሮ ስጉምቲ ስለ ዝነበረ ግን ኣብ ግዜኡ ተፈጺሙ። እቶም ካብ ዓዲ ያዕቆብን ካርነሽምን እናተዋግኡ ዘዝልቑ ዝነበሩ ተጋደልቲ፣ ድሕሪ ክልተ መዓልቲ ኣብ ዒላ በርዕድ ብዝፈጸምዎ ዓቢ ዓወት፣ ንኣገዳስነት ምዝላቕ ዝምልሽን ንሕቖ ጸላኢ ዝሰብርን ፍጻሜ ስለ ዝኾኖም፣ ሓጎሶም ደረት ኣይነበሮን። ንዓና ካብቲ መጀመርታ ሒዙ እቲ ህዝቢ ምሳና ኣብ ኳዜን ኣዝዩ ተሓባቢርና። ካብ ምግብናና ሒዝካ፣ ካብ ድፋዕ ምስራሕ ኢልካ፣ ታንኪ ድፋዕ ክሰርሕ ትኽእል ዶዘር እንተደይ ኮይና ሰብ ኣይሰርሖን እዩ። ህዝቢ እዩ ግን ሰሪሕዎ። እቲ ኩሉ ንዛረብ ኣለና፣ ቁሩብ ሰራዊት ሓዊስካ ብህዝቢ እዩ ዝካየድ። ለይቲ ለይቲ እቲ ህዝባዊ ሰራዊት ኣብ ኣልትሪንዳ ኣዲ ሰማይነሽ ዝነበረትሉ ኩሉ ወዲባ እያ ተመና። ምሉእ ለይቲ ኸዓ ክንሰርሕ ንሓድር ኣብ ኩሉ ድፋዓትና ኣብ ኩሉ እዩ። ስለዚ እቲ ህዝቢ ኣጆኹም እዩ ዝብል ነይሩ። ዝኣክል መነባብሮና እውን ናይ ምግብና እሱ እዩ ትሕግዘና ነይሩ። ኣብኡ ብጣዕሚ ንሕና ብህዝቢ ጽቡቕ ምትሕጋዝ ገይርልና። ኣብ ምውጻእ ንባዕሉ ኣብ ከረን ከለና ጸላኢ ብኔው መጻኩም ኣሎ፣ ተጠንቀቑ፣ ኣውጽኡ፣ ቀልጢፍኩም ኪዱ ኢሉ ዝዛረበና ህዝቢ ይሕብረና ነይሩ። ክሳብ ገዝገዛ ንበጽሕ ህዝቢ ዝኾነ ሓበሬታ እንድሕር ሪእኳ ብድሕሪት ተመሊሱ ይሕብረካ። እዚ ብጣዕሚ ብናይ ህዝቢ ኣብኡ ተሳታፍነቱ ካባና ንላዕሊ ሞራል ነይርዎ ክትብል ትኽእል እያ። ካብኡ ተተሓሒዝና በስታ ሓንቲ ታንኪ ጌርና ንኸረን ኣዝሊቕና ከድና ማለት እዩ። ሽዑ እቲ ጉዕዞ ነፈርቲ ብርእስኻ እንዳጎያኻ፣ ነታ ታንኪ እንዳርበትልና እያ ትኸይድ ነይራ ነፋሪት። 25 ሕዳር 1978፣ ሳልስቲ ድሕሪ ምዝላቕ። ኢልና ምሸት ኢኻ ትኸይድ፣ ለይቲ ከይድና። ሰለስተ ታንኪ ተፈቲሽና፣ ሰለስተ ታንኪ ኣውፂእና። ሓንቲ በንሃርድ ትበሃል፣ እዘን ሸሞንተ እግራ፣ ምስአን ኣበጊስና። እሳ ኣይከጸለትን። ልክዕ ኣብዚኣ ሕጂ መቓብር ናይ ዒላ በርዕድ ዘሎ፣ እታ ክሳድ ኣብኣ ደው ኢላ። እቲ ኩነታት ኣብ ከምዚ ኩነታት እንታይ ግን እንዳፈተሽና ከለና ሓደ ለውጢ ይመጽእ ማለት እዩ። ናብራኻ ዝኣሊ ሓበላ ናይ ሃገር ክትመሚ ክትኮሊ። ብቐትሪ እውን ግስግስ ስለ ዝነበረ ንዓና መልእኽቲ ቀልጢፍኩም ዒላ በርዕድ ምፁ፣ ታንክታት ተታሒዘን ስለ ዘለዋ ከተውፅኡ ትበሃል። ሓንቲ ኣብ ሓደ ኢና ዘለና፣ ኣብ ሓደ ገዛ እዩ ዘሎ። ተጓዪ ሰብ ኩላና ብሓንቲ ማኪናን ሓንቲ ጅምን ጌርካ ተታሒዝና ንዒላ በርዕድ ኢና መሊሽና ተመሊሽና። እሞ ታንክናስ ክንትካእ ኢና ሎሚ ተባሂሉ ኩሉ ሰብ እውን ኣብ ውግእ ዘርክብ መሲልዎ፣ ግን እቲ ውግእ ተወዲኡ ሳዕ 7 6 ኢና ኣቲና። ኣብኡ ነዋለ ታንክታት ተታሒዘን ስለ ዘሎ ብዝከኣል መጠን ኣውፅወን፣ ኣውፂኹም ከረን ወሰድወን። እምቧእ ሕራይ ተባሂሉ። እዚ በብወገኑ በብክልተ ሰብ፣ ነናእሽቱ ጉድለት ዘለወን።